ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚ ቻነል እዚ ትከታተሉ መብዛሕትኹም ጽምኢ ናይ ዓወት፣ ጽምኢ ናይ ሕጉስ ህይወት፣ ጽምኢ ናይ ካብ ዘለኹሞ ንላዕሊ ክትከዱ ትደልዩ ምዃንኩም ሕቶ ዘድልዮ ኣይኮነን። ምኽንያቱ ኣብዚ ቻነል እዚ ንኽንዓቢ፣ ንኽንፈልጥ ጽምኢ ስለ ዘለና ኢና ንመጽእ እምበር ንኽንዘናጋዕ ወይ ካልእ ወረ ክንሰምዕ ኢልና ኣይንመጽእን ኢና። So ክትዕወት ከም ትደሊ፣ ክትዕወቲ ከም ትደሊ ንጹር ኮይኑ ኣሎ። እምበኣር እዛ ናይ ሎሚ ንሪኣ ኣርእስቲ ድማ ዓንዲ ሕቖ ናይዚ ቻነል ዕቤት ስለ ዝኾነ፣ ሎሚ ንሪኦ ቀለልቲ ነገራት ወይ ከዓ ንኽትገብሮም ከበድቲ ዘይኮኑ፣ ነዚኦም ጥራይ እንተጌርካ ድማ ዓወት ውጽኢት ናቱ ክኸውን ከም ዝኽእል ክገብሩኻ ዝኽእሉ ነገራት ኢና ክንርኢ። ብኻልእ ኣዘራርባ፣ ክዕወት ደልየ፣ ክሕጎስ ደልየ ረስዓዮ። ነዘን ሎሚ ንብለን ዘለና ነገራት መጀመርያ ጽን ኢልካ ስምዓየን፣ ስምዕየን፣ ክሳብ መወዳእታ ተኸታቲልኩም ድማ ኣብ ህይወትኩም ስጉምቲ ውሰዱለን። ነዚአን ነገራት ጥራይ እንድሕር ጌርኩም ውጽኢት ናተን ዓወትን ሓጎስን ክኸውን እዩ። ስለዚ ግዜ ከይወሰድኩ ቀጥታ ናብቲ ትምህርቲ ክወስደኩም እየ። ኣርእስትና Habits that sets you for lifelong success and happiness። እቲ ዓወት፣ እቲ ሓጎስ ንዛረቦ ዘለና ድማ ናይ ወርሒ ናይ ዓመት ዘይኮነ፣ ንምሉእ ህይወትካ ከገልግለካ ዝኽእል፣ ንምሉእ ዕድሜኺ ከገልግለኪ ዝኽእል ኢና ክንርኢ። Let's go። ግዜ ከይወሰድና ናብ ትሕዝቶ ክንኣቱ ኢና። So what are the habits? እንታይ እዮም እቶም ልምድታት ክንገብሮም ዘለና? Number one, get better sleep። ዓወትን ሓጎስን እናበልና ብድቃስ ጀሚርና ክትብሉ ኢኹም። I know። ጥዑም ድቃስ ተደቂስካ ግን ክሳብ ክንደይ ጽቡቕ መዓልቲ ከም ትውዕል ዘረባ የድልዮን እዩ። ደሓን ናይ ጥዑም ንረስዓዮ ከም ንቡር እንዲና ንወስዶ። ሕማቕ ለይቲ እንተሓዲርካ፣ ከይደቀስካ እንተሓዲርካ ከመይ ትውዕል? ሕቶ ናባኹም። ከምኡ ዓይነት ሕማቕ ለይቲ እናሓደርካ ንነዊሕ እንተቐጺልካ ኸ መዓልታትካ እንታይ ይመስል? መልሲ ኣየድልዮን እዩ። እዚ ኸኣ ንጹር ነገር ስለ ዝኾነ። So the importance of sleep cannot be overstated። ብዛዕባ ድቃስ፣ ብዛዕባ ጥዑም ድቃስ፣ ልዋም ድቃስ ጥቕምታት ናቱ ዘርዚርካ ዝውዳእ ኣይኮነን፣ ምግናኑ ዘድልዮ ኣይኮነን። Studies have shown that the amount of sleep you get affects your health and overall quality of life። ስለዚ መጽናዕቲ ድሕሪ መጽናዕቲ ዘረጋግጾ ሓቂ እንተሎ፣ ጽቡቕ ድቃስ፣ እኹል ድቃስ ምርካብ ንጥዕናኻ ከምኡ እውን ነቲ ኳሊቲ ናይ ላይፍ ናትካ ዓቢ ተራ ከም ዘለዎ። ብዘይ እኹል ድቃስ ኩሉ ግዜ ድኻም ይስምዓካ፣ ከምኡ እውን ዝሑል ሰብ ትኸውን። ኩሉ ግዜ ድንዙዝ ዓይነት ትኸውን። እኹል ዘይድቅስ ሰብ ናይ ድንዛዜ መንፈስ ኣለዎ። And lack energy and lose focus። ሓይሊ የብልካን፣ ኩሉ ግዜ ክትንቀሳቐስ ንጡፍ ኣይኮንካን። ከምኡ ድማ ሓንጎልካ ሻርፕ ኣይኮነን፣ ፎከስ፣ ኣተኲሩ ክሰርሕ ነገር ኣይክእልን። Working hard is important. It's just as important to just as dedicated to resting። ልክዕ ከምቲ ብርቱዕ ስራሕ፣ ጽቡቕ ስራሕ፣ ኣኽብሮት ዘለና ጽቡቕ ምዃኑ እውን ንፈልጥ። ጽቡቕ ድቃስ ንኽትረክብ፣ ንኽትዕርፍ ትገብሮ ጻዕሪ ማዕረ እቲ ስራሕ እዩ። ምኽንያቱ ጽቡቕ ስራሕ፣ ውጽኢታዊ ስራሕ ንኽትሰርሕ ኣዕሪፍካ ኤነርጂ ሒዝካ ክትመጽእ ኣለካ ናብ ስራሕ። So እቲ ክትድቅስ ከለኻ ልክዕ ከምዛ መኪና ኩሉ ግዜ ክትከይድ ዘይትኽእል፣ ከተዕርፍ ኣለዋ፣ ዘይቲ ክትቅይር ኣለዋ፣ ነዳዲ ክትቅይር ኣለዋ፣ ድሕሪኡ ሰርቪስ ክግበር ኣለዎ፣ ድሕሪኡ ትሰርሕ። ሓንጎልና ድማ ምስ ደቀስና እዩ ሰርቪስ ዝገብረሉ ንርእስና። ስለዚ ምስ ደቀስካ ሓንጎልካ ኩሉ እቲ ሓሳባት ክትመሃሮን ክትፈልጦን ዝወዓልካ ኣብ በቦትኦም ከትሕዞም ይጅምር። እንተዘይ ኣዕሪፍካ ነዚ ስራሕ እዚ ኣይሰርሖን እዩ። ከምኡ ድማ ንኻልእ ፍልጠት ድማ ብሓይሊ ክቕበል ኣይክእልን እዩ። So watch out። ምኽሪ ንድቃስና ትርብሸና ቀዳማይ ነገር ኣብዚ ግዜና እንታይ እያ? ቴሌፎንና። ስለዚ ቅድሚ ምድቃስካ ቀዳማይ ነገር እንታይ ንብል ኣለና? ምዱብ ሰዓት ናይ ድቃስ፣ ናይ ምትንሳእን ናይ ምድቃስን ክህልወካ ኣሎ። ስለዚ ሰዓት 9 ናይ ምሸት ወይ ሰዓት 10 ክድቅስ እየ እንድሕር ኢልካ፣ ጽቡቕ ሰዓታት ድማ እዚ እዩ። ክድቅስ እየ እንድሕር ኢልካ፣ ኦኬ፣ ሰዓት 10 እንተኾይና ናይ ድቃስካ ግዜ፣ ካብ ሰዓት 9:30 ኣቢልካ ናይ ቴሌፎንካ ግዜ ከተውሕዶ ኣለካ። እንተወሓደ ግን ኣብ ዓራት ምስ ደየብካ ቴሌፎን ክትሕዝ የብልካ። This helps me። ኣነ ኣብ ዓራት ምስ ደየብኩ I don't touch my phone። ሓደ ሰብ ሰለስተ ኣርባዕተ ግዜ እንተደዊሉ ምናልባት ስኸማን ሳይለንት እንተዘይኮይና ደላ ማለት እዩ። ብሓፈሻ ግን ኣብ ቅድሚ ምድቃሰይ ኣብ ዓራት ቴሌፎን ኣይሕዝን እየ። And it helps me። ምናልባት ፍርቂ ሰዓት ድዩ ሰዓት ወዘልካ ንክድቅስ ብዘየገድስ፣ ግን ቴሌፎን ነቲ ናይ ድቃስ ግዜኻ መሊሱ እዩ ዲስትራክት ዝገብሮ። ስለዚ ተጠንቀቑ፣ ቴሌፎን ሒዝኩም ናብ ዓራት ኣይትኺዱ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ተደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። Number 2, make your bed every morning። Yes፣ ካብ ድቃስካ ቀልጢፍካ ተንስእ። ሰዓት 5 ዲኻ ትትንስእ፣ ሰዓት 6 ዲኻ ትትንስእ፣ ሰዓት 7 ዲኻ ትትንስእ፣ ሰዓት 8 ዲኻ ትትንስእ፣ ድሕሪኡ ዘሎ ኣይዛረብን እየ። So ሰዓት ክንደይ ትትንስእ ብዘየገድስ ወይ ሰዓት ክንደይ ትትንስእ ብዘየገድስ ቀዳመይቲ ዕዮ ናትካ ክትከውን ዘለዋ፣ I say this really really important፣ ቀዳመይቲ ስቴፕ ክትከውን ዘለዋ ዓራትካ ምንፃፍ፣ ዓራትኪ ምንፃፍ ክኸውን ኣለዎ። የስ፣ ዓራት ምንፃፍ ሓደ ዓቢ ስራሕ እዩ፣ ይፈልጥ። ካብ ዓራት ምስ ወረድካ ሓንጎልካ ካልእ ነገራት ከይገበረ ከሎ ቀዳመይቲ ዓወት ከም ዝጎናፀፍ ግበሮ። What is that? ዓራትካ ምንፃፍ። ስለዚ ዓራትካ ትንስእ ምስ በልካ ዓይንኻ ክፍት ኣቢልካ ንዓራትካ ወይ ድማ ገፅካ ተሓፂብካ ተመሊስካ ድዩ ካብተን ቀዳሞት ትገብረን ንጥፈታት ናይ መዓልቲ ዓራትካ ምንፃፍ ክኸውን ክኽእል ኣለዎ። ኣነ ደንጉየ እንተተንስየ ድሕሪ ቲቲ፣ I love to do that because this gives me one success፣ ሓደ ዓወት ኣብ መዓልቲ ስለ ዝህበኒ። And I try፣ ንነብሰይ ድማ ፎርስ እየ ዝገብራ ነዚ ነገር እዚ ንክገብሮ። So we often get tired። ንግሆ ክንትንስእ ከለና ዝበዝሓና ኣብዚ ግዜ እዚ ደኺምና ኢና ንትንስእ፣ ዕሪፍና ኣይኮና ንትንስእ። It's crazy። ክትዕርፍ ኢልካ ትድቅስ ግን ደኺምካ ኢኻ ትትንስእ ኣብቲ ክትበራበር ከለኻ። The first task of the day፣ so ዓራትካ ምንፃፍ እታ ቀዳመይቲ ንጥፈታት ናይ መዓልትኻ ትገብረልካ። ኩሉ ግዜ ድማ it is small but teaches us that little things do matter and small wins matter። ስለዚ ዓራትካ ምንፃፍ ንኣሽቱ ነገራት ኣገደስቲ ምዃኖም፣ ንኣሽቱ ዓወታት ድማ ኣገደስቲ ምዃኖም ይምህረካ። Making your bed in the morning could give you just enough sense of accomplishment to take you on the day with confidence። ንግሆ ዓራትካ ኣንፂፍካ ምብጋስ ጥራይ ሓንቲ ነገር ወዲእኻ ስለ ዘለኻ፣ ሓንቲ ፅብቕቲ ዲስፕሊን ምግባራ ጥራይ ዘይኮነስ ከም ዝገበርካያ ሬኮግናይዝ ምግባራ እውን ንኮንፊደንስ ናትካ። ኮንፊደንስ እንታይ ማለት እዩ? ነገራት ጀሚርካ ናይ ምውዳእ ልምዲ እንተለካ ኢኻ ኮንፊደንት ትኸውን። So ብኸምኡ ውሰድዋ። It creates momentum for the day። ከምኡ ድማ ሓደ ነገር ስለ ዝፈፀምካ ናይ ምፍፃምን ናይ ምውዳእን መንፈስ ድማ ተምፅኣልካ ማለት እዩ። ስለዚ ዓራትካ ምንፃፍ is a good thing። ከምኡ ድማ ሕማቕ መዓልቲ፣ ሕማቕ ኣጋጣሚ ኮይኑ ሕማቕ መዓልቲ ውዒልካ ኸ ኣብ ዝተነፀፈ ዓራት ትድቅስ፣ ካብ ዝጥዕም እንታይ ኣሎ? ካብ ኣብ ፋሕፋሕ ዝበለ ዓራት ኣብ ዝተነፀፈ ዓራት ትድቅስ። ናብ ካልእ ከይከድና ንሕጉስን ዕዉትን ህይወት ኢና ንዛረብ ዘለና። መፅሓፈይ ከዓ ሕመረት ዓወትን ሓጎስን ድማ ነዚ እዚ ንሪኦ ዘለና ንጥፈታት ንኩሉ እኳ እንተዘይኮነ ንገሊኡ ብዕምቆት ክትሕግዘና ትኽእል እያ። ስለዚ ወሲድኩም ከተንብብዋ ሊንክ ኣለኩም ኣብ ታሕቲ፣ ኣብ ከባቢኹም ኦርደር ክትገብሩዋ ትኽእሉ። So number 3, be open to try new things። Yes፣ ሓደሽቲ ነገራት ንምፍታን ክፉት ልቢ፣ ክፉት ኣእምሮ ክህልወና ኣለዎ። Everything you know today፣ ኩሉ ነገር ሎሚ ትፈልጦ ወይ ኣብዛ ሰዓት እዚኣ ትፈልጥዮ ኩሉ ነገር ሓደ ግዜ ኣብ ህይወትካ ተማሂርካዮ ኢኻ፣ ሒዝካዮ፣ ምስኡ ተወለድካ። ክትውለድ ከለኻ ሓንቲ ክትገብር ኣይትኽእልን ኢኻ ነይርካ። ጸባ ኣብ ኣፍካ ይእትውልካ፣ ክትሓስብ ከለኻ ኩሉ ነገር ይገብሩልካ ነይሮም። ስለዚ ኩሉ ነገር እዚ ኣብ ህይወትና ንፈልጦ ተማሂርናዮ ኢና። ኣብ ሓደ መዓልቲ ተበግሶ ወሲድና፣ ካብ ሰባት ድዩ ካብ ገለ ድዩ ተማሂርናዮ፣ ካብ ቤት ትምህርቲ ዲና ተማሂርናዮ ኣለና። እዚኣ ኩሉ ግዜ ክዝክራ ኣለካ። Curiosity is what drives you to learning። ስለዚ ኪሪዮሲቲ ከዓ ኦኬ እንታይ እዩ እዚ ነገር እዚ፣ ንሓድሽ ነገር ክፉትነት ክህልወካ ከሎ፣ ሓድሽ ነገር ክትፍትን፣ ሓድሽ ነገር ክትርኢ ከለካ ክፍትኖ እየ ዝምባል ንሱ እዩ ናብ ትምህርቲ ዝወስደካ። ስለዚ ኩሉ ግዜ ንሓድሽ ነገር ንክትፍትን ተበግሶ ውሰድ። ብኸመይ ተበግሶ ትወስድ? ዝኾነ ነገር እዚ ክፈልጦ እየ ተይልካ መጀመርያ መፅሓፍ ኣንብብ ወይ ዝኾነ ብሎግ ኣንብብ ወይ ድማ ናይ ዩቱብ ቪድዮ ርአ ብዛዕባ እታ ኣርእስቲ ቁሩብ ፍልጠት ክህበካ እዩ። ኣብዚ ቻነል ናተይ ብዙሕ ኣርእስታት ይትንከፉ እዮም። መበገሲ ናይ ፍልጠት ክኾነካ ይኽእል እዩ። ድሕሪኡ ድማ ዕሙቕ ዝበለ ፍልጠት ተደሊኻ ወይ መፅሓፍ ኣንብብ ወይ ድማ ኮርስ ውሰድ ወይ ድማ ዝኾነ ሓገዝ ሕተት ዝኽእሉ ሰባት ክሕግዙኻ። ስለዚ ከምኡ እናበልካ ፍልጠት ከተጥሪ ኢኻ። Tip, we are not born to stay where we are። ምኽሪ፣ ክንፍትን ኣለና። ክንፍጠር ከለና ዝኾነ ፍጡር ኣብ ዓለም ኣብ ዘለዎ ጠጠው ንክብል ኣይኮነን ተፈጢሩ። ዝኾነ ፍጡር ኣብ ዓለም ይውለድ፣ ይዓቢ፣ ይመውት። ኣገዳሲት ቃል ይዓቢ እያ። ክትዓቢ እንተዘይክኢልካ ህይወትካ ኣብቂዑ ኣሎ። Nature works that way። ተፈጥሮ ትውለድ፣ ትዓቢ፣ ትመውት። ስለዚ ዕቤት ዘቋረፅካላ መዓልቲ ናብ ሞት ገፅካ ከም ዝኸድካ ክዝከረና ክኽእል ኣለዎ። ስለዚ ኩሉ ግዜ ክንዓቢ ክንክእል ኣለና። ወዲ 50 ኩን ወዲ 80 ኩን still you have room to improve። ክሳብ ኣብዛ ዓለም ዘለኻ ክትመሃርን ክትዓብን ክፋል ናይ ህይወት እዩ። ንዕዑ ዝገብሩ ድማ እዮም ዕዉታት ዝኾኑ፣ ሕጉሳት ድማ ዝኾኑ። ስለዚ ኣክንዲ ክሕጎስ እየ ክዕወት እየ ካብ ትብል መዓልታዊ ዕቤት ክትገብር እሞ ተበገስ። ኣበይ ሓንሳብ ኣብ ጉዕዞ ፍቕርኻ፣ ሓንሳብ ኣብ ጥዕናኻ፣ ሓንሳብ ኣብ ፍልጠትካ፣ ሓንሳብ ኣብ ቁጠባኻ፣ ሓንሳብ ኣብ ገለ ዝሕግዘካ ነገራት እሞ ግበር። ንሱ ውፅኢት ናቱ ዓወትን ሓጎስን ከምፅኣልካ ኢና ንብል ዘለና። ስለዚ ኣብዚ ቻነል እዚ ከምኡውን ብፕራይቨት ብዙሕ ህይወትና ክቕይር ዝኽእል ትሕዝቶታትን ትምህርትን ኣለኒ። You're welcome. Number four, learn to accept things as they are. ንነገራት ከም ዘለዎም ክትቅበሎም ክትፈልጥ ክትክእል ኣለካ። እንታይ ማለትና እዩ? እቲ ዝዓበየ ፀገም ኣብ ዓለም እንታይ ይመስለኩም? ኣብዚ ህይወት እቲ ዝዓበየ ፀገም ትፅቢታት እዮም። ኩሉ ነገር ከምዚ ክኾነልካ ኣብ ሓንጎልካ ስእልታት ትፈጥር። ንሳቶም ስለ ዘየጋጥሙኻ ድማ ትሓዝን ትጭነቕ ማለት እዩ። Expectation is the mother of disappointment ዝብል ካብዚ ዝመፅእ። ስለዚ accept the world as it is። ንህይወት ከም ዘላቶ ውሰዳ። ምሉእነት የብላን። ወይ እዚ ዓለም ጎደሎ ኢና ንብል ነርና። ሓቂ እዩ፣ ምሉእነት የለን ኣብ ዓለም። ዝጎድል ነገር ኣሎ እዩ። The faster you accept the reality, the faster you will find happiness. መጠን ትፅቢታት ናትካ ምንጪ ዘይሓጎስ ምዃኖም ዝተረዳእካ መጠኑ ድማ ሕጉስ ክትከውን ኢኻ። ስለዚ ትፅቢት ኣይትግበር፣ ንነገራት ከም ዘጋጠሙኻን ከም ዘለውን ክትወስዶም ጀምር። No matter how much you plan, you will never get 100% correct. ክንዲ ምንታይ መደባት ሓንፂፅካ ኣለኻ፣ ክንዲ ምንታይ ተዳሊኻ 100 ካብ 100 ከም ፕላነይ ክኾነኒ ኣይትበል። ኩሉ ግዜ ዕንቅፋት ኣሎ፣ ውድቀት ኣሎ፣ ፀገም ኣሎ። እዚ ክፋል ናይ ህይወት ምዃኑ ክትቅበሎ ይግባእ። እዚ ማለት ግን ምውዳቕና ኣይተርፍን ኢልና ፕላን ክንገብር የብልና ንብል የለናን። ፕላን እናገበርካ ክትወድቕ ትኽእል ኢኻ፣ ግን ምስቲ ምውዳቕ ድማ ዕቤት ኣሎ። እቶም ፕላን ዝገብሩ ዝያዳ ናይ ምዕዋት ተኽእሎ ኣለዎም ኢና ንብል ዘለና። This will help you to be clear with knowing what exactly you can do about it. So እዚ ድማ እንታይ ኢና ንብል ዘለና? ብርድኢትን ብምስትውዓል እንተኸይድካ ዕዉት ንኽትከውን መዓልታዊ ክትዕወት ኣይኮነን ዘድልየካ። ንኣሽቱ ነገራት ዓበይቲ ነገራት ክትገብር ኣይኮነን ዘድልየካ። ንኣሽቱ ነገራት ብቐፃልነት ዕንቅፋት ከጋጥመካ እዩ። ቀፂልካ ትሰርሕ፣ ኩሉ ግዜ ትሰርሕ፣ ኩሉ ግዜ ትሰርሕ። እቲ ዓወት ድማ እናተደማመረ ዝመፅእ እዩ። ፓላሶ ኣምፃ ኣቢሎም ኣቢሎም ኣይኮኑን ዝሰርሕዎ። ብሊኮት ኣብ ልዕሊ ብሊኮት እናነደቑ እዩ ፓላሶ ዝስራሕ። ስለዚ ንስኻ ድማ ህይወትካ ከም ፓላሶ መዓልታዊ ክንደይ ብሊኮት ኣውሪደ፣ ክንደይ ስሚንቶ ኢትየለን፣ ክንደይ እንታሽሙ ገይረ ዳኣ በል እምበር እቲ ፓላሶ ይጠምት። ህይወትካ መዓልታዊ ብተቐምጦ ብሊኮት ክትቆፅሮ ኣለካ። እቲ ብሊኮት ድማ እቲ ትመሃሮ፣ እቲ ተበግሶ ትወስዶ፣ እቲ ትፅዕሮ ዘለኻ ንሱ እዩ። Number five, make room for error. Yes, ገዛ ክሰርሑ ከለዉ ብሊኮት ኣብ ሕማቕ ቦታ ትወርድ፣ ስሚንቶ ይርሳዕ፣ ገለ ይኸውን፣ ናይ ምፍራስ፣ ናይ ምውዳቕ፣ ከም ብሓድሽ ኣፍሪስካ ናይ ምፅጋን ባህሪ እዩ። ስለዚ ክትጋገ ኢኻ፣ ክትወድቕ ኢኻ፣ ክትዕንቀፍ ኢኻ። እዚ ዘይብሉ ህይወት ኩሉ ግዜ እዚ ዝገበርኮ ፐርፌክት ክሃርመለይ ኢሉ ዝሓስብ ሰብ ንከይሕጎስን ንከይዕወትን ንነብሱ ዝኣስራ እሱ እዩ። ምኽንያቱ ኩሉ ግዜ ክዕወት ዝኽእል ሰብ የለን። ኣምላኽ ምናልባት ሰብ የለን። ሰብ ይዕንቀፍ ይወድቕ እዩ። እቶም ለባማት እቶም ዓበይቲ ሰባት ግን እንታይ እዮም ዝገብሩ? እቲ ዕንቅፋት ከም ዕንቅፋት ኣይርእይዎን እዮም። በቲ ዕንቅፋት ጌርካ ናብ ዕቤት ከም ትኸይድ እዮም ዝፈልጡ። እቶም ዘይዕወቱ ግን ዕንቅፋት ምስ ኣጋጠሞም ምስ ወደቑ ክላ ኣኺሉኒ ኣይከውንኒ እዚ ኢሎም መንገዲ ይቕይሩ፣ ተስፋ ይቆርፁ። ንስኻትኩም ከምኡ ኣይትኹኑ። So you're bound to make a wrong call. Yeah, we all make mistakes. ስለዚ 24 ሰዓት 7 መዓልቲ ንመዓልቲ ኩሉ ዝገበርናዮ ኮሬክት ይኾነልና ማለት ኣይኮነን። ስለዚ ኩሉ ግዜ ሕጉስ፣ ኩሉ ግዜ ዝደለኻዮ ክትረክብ፣ ኩሉ ግዜ ዝመደብካዮ ክኾነልካ ኣይትጸበ። ከምኡ ዝበሃል የለን። ምኽሪ፣ make a room for mistakes። ንኽትጋገ ድልውነት ክህልወካ ኣለዎ። ናይ ምግጋይ ክፋል ከም ዘለካ ምፍላጥ የድሊ። ክትጋገ ከም ትኽእል ግምት ክትወስድ ክትክእል ኣለካ። Save more than you think you should። ከምኡ ድማ ዓለም 100 ካብ 100 ክትንበያን ክትፈልጣን ስለ ዘይትኽእል ገንዘብ ከተቐምጥ ከለኻ ካብቲ ይኣኽለኒ ካብ ትብሎ ንላዕሊ ከተቐምጥ ፈትን። ምኽንያቱ you never know what happens። ኩሉ ግዜ ገንዘብ ከተቐምጥ ከለኻ ስለ ዘድልየካ ፅባሕ ኣይኮነን፣ ምናልባት ከድልየካ ይኽእል እዩ። ህይወት ፕሪዲክትብል ስለ ዘይኮነት ኩሉ ግዜ ካብቲ ዘድልየካ ንላዕሊ ከተቐምጥ ፈትን፣ ካብቲ ዘድልየካ ንላዕሊ ክትሕዝ ፈትን። ምክንያቱ ፀገም ምስ ኣጋጠመካ እኹል ትሩፍ ክህልወካ ይሕሸካ ካብ ፀገም ምስ ኣጋጠመካ እዋይ ዝረኸብኮ ትብል። So always remember that. Stop expecting perfection out of yourself at all time. ከምኡ ድማ ነብስኻ ኣብ ኩሉ ነገር ፐርፌክት ንክትከውን ኣይትፀበያ። It doesn't exist. እዚ ንክትጋገ፣ ድኽመታት ንክህልወካ ኣክሰፕት ግበሮ። After all, we are all human beings. ሰባት ምዃንና ዘይምርሳዕ። Number six, get used to starting small. Hey, this is the most important one. ዝዓበየ ፓላሶ እንታይ ኢለኩም? ሓንቲ ብሊኮቲ ሓንቲ እምኒ እናበለ ይመፅ እዩ። ስለዚ ኩሉ ግዜ ብንእሽተይ ስቴፕ ክትጅምሩ ድልዋት ኩኑ። ዓቢ ነገር ኣይትሕለሙ። ኖ፣ ዓቢ ነገር ሕለሙ፣ ብንእሽተይ ነገር ክንጀምሩ። ብንእሽተይ ነገር፣ small steps. I love and I believe in the power of small steps. መዓልታዊ ንእሽተይ ነገር እናገበርኩም ኪዱ። ናተይ ስብከት ሰያ ኩሉ ግዜ ዝብላ፣ ዓቢ ነገር ክትሓልሙ ትኽእሉ ኢኹም፣ ዋላ you can dream anything, but every day small piece፣ ንእሽተይ ነገር መዓልታዊ ከተቐምጥ ክትክእል ኣለካ። ንሳቶም ተደማሚሮም፣ እዚ ንእሽተይ ሎሚ ትምህርቲ ክኸውን ይኽእል እዩ፣ ምድላው ክኸውን ይኽእል እዩ፣ ሰብ ምርካብ ክኸውን ይኽእል እዩ፣ ገለ ነገር ምግባር ክኸውን ይኽእል እዩ። እታ ትገብራ ግን ምስታ ዓባይ ሕልምኻ ናብኣ ገፃ ትወስደካ ክትከውን ኣለዋ። ኣገዳሲ ዝገበርካዮ ኩሉ ይሕግዘካ ማለት ኣይኮነን። ናብቲ ዓቢ ሕልምኻ ዘብፅሓካ ነገራት ንኣሽቱ ኢና ንብል ዘለና እምበር ንዑ ዘፍርስ ክኸውን ኣይግባእን። Habits are notoriously difficult to break. That's why it's key to start small. The focus is consistency. እዚ ልምድታት ከነማዕብል ኢና ንደሊ ዘለና። እቶም ልምድታት ድማ ንእሽተይ ብንእሽተይ እዮም ዝጅምሩ። መጀመሪኡ ባኮ ሽጋራ ዘትከኸ ሰብ የለን፣ ወይ መጀመሪኡ ጥርሙዝ ናይ ኣረቂ ዝወደአ ሰብ የለን። ብንእሽተይ ጀሚሩ ኩሉ። ልምድታት ድማ እቶም ሕማቕ ከምኡ እዮም፣ እቶም ፅቡቓት ድማ ከምኡ እዮም። ብንእሽተይ ጀሚርካ ከም ልምዲ ክኾነካ ፅዓር። እቶም ሕማቕ ልምድታት ቀልጢፎም እዮም ዝሕዙና። ንፅቡቓት ልምድታት ግን ከምኡ ጌርና ከነትሕዞም ንኽኣል። ምኽንያቱ ልምዲ ልምዲ እዩ። እቲ ፅቡቕ ልምዲ ዘለዎ ፅቡቕ እናገበረ ክነብር እዩ። እቲ ሕማቕ ልምዲ ዘለዎ ኸዓ እናተጎድአ እናኸሰረን ክነብር እዩ። Which one you wanna be? ንስኻ ንስኺ ኣይናይ ኢኻ ክትከውን ትደሊ? It's important. While everyone wants to reach their dreams as fast as they can, it may also mean burning out. ስለዚ መብዛሕትኡ ሰብ ቀልጢፍካ ክትበፅሖ ገለ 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 እዩ ዝብል። መጠን ቀልጢፍካ ዝኸድካ መጠኑ ቅልጡፍ ሓደጋ ከጋጥመካ ይኽእል እዩ። ምስጢር ቀስ ኢልካ ቀፃልነት ዘለዎ ዕቤት እዩ እቲ ዝበለፀ። If life is made up of simply made of days, you make each day as fulfilling as you can. ህይወት ድምር ናይ ሰዓታት ናይ መዓልታት እያ። ኩሉ ግዜ ሰዓት ኣብ ርእሲ ሰዓት ተደሚሩ መዓልቲ ትኸውን። ነፍሲ ወከፍ ሰዓት ነፍሲ ወከፍ መዓልትን ብምስትውዓል ናብቲ ዕላማኻ ገፅካ ክትጥቀመላ እንተጀሚርካ እንታይ ምስጢር ኣለዎ ዓወዳ? መዓልታዊ ናብ ዕላማኻ ዘቕንዐ ነገር ስለ ትገብር ውፅኢቱ ድማ ዓወት ይኾነካ፣ ውፅኢቱ ድማ ሓጎስ ይኾነካ ኢና ንብል ዘለና። So ኩሉ ግዜ መዓልታዊ እቲ ግዜኻ፣ እቲ ኩነታትካ፣ እቲ ኤነርጂኻ ናብ ዕላማኻ ኣቕኒዕካ ተጠቀመሉ ኢና ንብል ዘለና። Number seven, the journey before the destination. Yes, ዕላማና ኣብዚ ምስ በፃሕኩ፣ ከምዚ ምስ ረኸብኩ፣ ኣብዚ ምስ በፃሕኩ ክሕጎስ እየ፣ ሽዑ እዩ ዘሎ እቲ ዓወት ንብል ኣለና። እዚ ግን ጌጋ እዩ። ምኽንያቱ ናብቲ ትደልዮ ዘለኻ ንክትበፅሕ ነዊሕ ግዜ ክወስደልካ ይኽእል እዩ። ሓጎስካ ን3 ዓመት ትምህርቲ ክሳብ ትውድእ፣ ገለ ክሳብ ትውድእ እንድሕር ኣሲርካዮ 3 ዓመት ኢኻ ከሲርካ ዘለኻ። ዕላማ እንታይ ክኸውን ዘሎ? የስ፣ እታ ክትበፅሓ ዘለኻ ዕላማ ንፅርቲ እያ። እቲ ናብኣ ትኸዶ ዘለኻ ጉዕዞ enjoy it. If you wanna be rich, enjoy the process. ዋላ ዕዉት ዲኻ ክትከውን፣ ሃብታም ዲኻ ክትከውን፣ ምሁር ዲኻ ክትከውን ትደሊ፣ እቲ ጉዕዞ every day enjoy ክትገብሮ ኣለካ። If you don't enjoy the process, እቲ ሪዛልት ዲስኣፖይንት ክገብረካ እዩ። ምክንያቱ እዚ ኩሉ ፅዒርካ ሓንቲ መዓልቲ ድሕሪኡ ሓንቲ ሰሙን ተወዲያ ኣላ። እቲ ትፅበዮ ዝነበርካ ከምኡ ኣይከውን እዩ። መዓልታዊ ሓጎስ ካብቲ መዓልታዊ ጉዕዞኻ ክትረክብ ፈትን ኢና ንብል ዘለና። So there is no shortcut to success. No matter what others say, it takes years to master craft. So ዓወት ድማ ኣብ ሓንቲ ለይቲ ይመፅን እዩ። ክንዲ ምንታይ ሓሶት ሰሚዕካ ኣለኻ ወይ ኣጋኒኖም ነጊሮምካ፣ ዓወት፣ ትምህርቲ፣ ፍልጠት፣ ክእለት ኩሉ ግዜ ይወስድ። ህድእ ኢሉ እዩ ዝሰርሕ ድማ። ስለዚ ህድእ ኢልካ ናብ ቅድሚ ክሳብ ትበፅሕ ነቲ ፕሮሰስ ኢንጆይ ክትገብሮ እዩ እቲ ኣገዳሲ። It's easy to get caught in a goal and forget. Yeah, ነቲ ዕላማና ጥራይ ክንጥምት፣ ነታ ናይ መወዳእታ ነጥቢ ክንጥምት፣ ነቲ ዘለና መንጎ ክንርስዖ ንኽእል ኢና። ኣብኡ እዩ ድማ እቲ ቃንዛ ዘሎ። ምክንያቱ ነቲ ድሕሪ 3 ዓመት ዘጋጥመካ ዓወት ጥራይ ትጥምት ተኮይንካ፣ ነዚ ሕጂ ኢንጆይ ተደይ ጌርካዮ you lose። That's why ንኣብነት ኣብ ስቶክ ማርኬት ትዕቤት ምስ ግዜ እዩ ዝመፅእ። ንዑ ጥራይ እንድሕር ጠሚትካ ግን ኣይረኣየካን እዩ። ኣክንዱ ነቲ ገንዘብ ቦትኡ ትሒዝካ ግደፎ፣ ንሱ ክዓብየልካ እዩ። ንስኻ ግን build something, learn something፣ ነቲ ፕሮሰስ ኢንጆይ ክትገብሮ። ስለዚ እዚ እቲ ቴክኒክ ኣነ ክመክረኩም ዝደሊ ማለት እዩ። Once you reach your goal, life will just be so ዕላማኻ እሱ እንድሕር ኮይኑ፣ ሓጎስ ኣብኡ እዩ ዘሎ፣ ዓወት ኣብኡ እዩ ዘሎ እንድሕር ኢልካ ኣሲርካዮ፣ ናብኡ ምስ በጻሕካ እውን ከሰልችወካ እዩ። ነቲ ጉዕዞ ከተስተማቕሮ እንተጀሚርካ ግን ዓወት ኣብኡ እዩ ዘሎ። ቸው እዛ ቪድዮ እዚኣ ዕዉት ንኽትከውን ዘዕውቱኻ፣ ሕጉስ ንኽትከውን ዘሐጉሱኻ ልምድታት ምህናጽ፣ መዓልታዊ ድማ ነዚኦም ንኽንገብር እየ ዝነግር። If you like this video, ላይክ ሃብዋ፣ ንሓውኹም ንሓፍትኹም ክትጠቕሞ ስለ ትኽእል ሼር ግበርዋ። ከም ወትሩ ናትኩም ርእይቶ፣ ናትኩም ሓሳባት፣ መተባብዒ ቃላት ድማ ክጽበየኩም እየ። ናይ ሎሚ ኣርእስቲ ብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።